ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 7 ጥሪ 2025 ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ፍልም። ኣህጉራዊ ዋዕላ መጽናዕትታት ኤርትራ 2025 ብዓወት ተዛዚሙ። ኤርትራውያን ተቐማጦ ስዊዘርላንድ ኣብ ምሕያል ውዳቤታቶም ዘትየ ሰሚናር ኣቃኒዖም። ምምሕዳር ንኡስ ዞባ ድገ ተሳትፎ ህዝቢ ኣብ መደባት ልምዓት ንምዕባይ ዘትዩ። ቻይናን ናሚብያን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ነበርቲ ደሴት ኦኪናዋ ጃፓን ወተሃደራዊ ህላወ ኣሜሪካ ኣብ መሬቶም ዝቃወም ሰላማዊ ሰልፊ ኣካይዶም። ማሌዥያን ሲንጋፖርን ንግዳዊ ዝምድነአን ንምምዕባል ቁጠባዊ ዞባ ክሃንጻ ተሰማሚዐን። ብቐዳም 4 ጥሪ ዝተኸፍተን ሃገራዊ፣ ዞባውን ኣህጉራውን ጉዳያት ዘንጸባርቑ ልዕሊ 150 መጽናዕታዊ ጽሑፋት ዘቕረበሉን ኣህጉራዊ ዋዕላ መጽናዕትታት ኤርትራ 2025 ትማሊ ብወግዒ ተዛዚሙ ኣሎ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ገረመስቀል ገረዝግሄር። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ብ4 ጥሪ ኣብ ኣስመራ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ 2025 ብዓወት ተዛዚሙ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መዕጸዊ መደረ፣ እዚ ንብዙሓት ዓውድታት ናብ ሓደ መድረኽ ዘምጸ ኣህጉራዊ ዋዕላ ዕዉት ኮይኑ ክዛዘም ንዝጸዓቱን ዘበርከቱን ብምምስጋን፣ ዝቐረበ ወረቓቕትን ዝተኻየደ ክትዕን ነቲ ኤርትራ ብስትራቴጂካዊ ጂኦግራፊያዊ ኣቀማምጣኣን ኣብ ሰማያዊ ቁጠባ፣ ሕርሻ፣ ዕደናን ካልእን ዘለዋ ዘይተተንከፈ ጸጋታትን ንሱ ዝፈጥሮ ሰፊሕ ዕድላትን ዘጉልሐ ምንባሩ ገሊጹ። ሚኒስተር ዑስማን ብተወሳኺ፣ እቲ ዋዕላ ኤርትራ ካብ ነዊሕ ኣትሒዛ ክትሰርሓሉ ዝጸንሐት ኣብ መትከላት ልኡላውነትን ሓበራዊ ረብሓን ዝተሰረተ ዞባዊ ጽምዶን ምምካት ሓበራዊ ብድሆታትን ዝድርዕ ከም ዝኾነ እውን ኣነጺሩ። ኣሰናዳኢት ኮሚቴ ኣብ ዘቕረበቶ ጽማቕ ጸብጻብ፣ እቲ ኣካዳሚያዊ መድረኽ ኣብ 19 ቴማታት ዝተኸፋፈሉ ንሃገራዊ፣ ዞባውን ኣህጉራውን ጉዳያት ዘንጸባርቑ መጽናዕታዊ ወረቓቕቲ ከም ዝቐረብሉን ዕዉት ከም ዝነበረን ኣገንዚባ። ኣደ መንበር ኣሰናዳኢት ኮሚቴ ዶክተር ሓሊማ መሓመድ ንኤሪና ኣብ ዝሃበቶ ሓበሬታ፣ እቲ ብተሳትፎ ልዕሊ 530 ሞያውያን፣ ክኢላታትን ተመራመርትን ዝሞቐ ዋዕላ፣ ንዝተሓርዩ ቴማታት ዘንጸባርቑ ኣገደስቲ መጽናዕታዊ ወረቓቕትን ተወሰኽቲ ንጥፈታትን ከም ዘአንገደ ብምብራህ፣ ዘለዉና ዕድላትን ሃጎፋትን ከነለሊ ከም ዘኽኣለና ኣገንዚባ። ተገዳስነት ናይ ተሳተፍቲ ኣዝዩ ዓቢ ነይሩ። ተገዳስነት ምስታፍ ጥራይ ዘይኮነ ግን ኣዝዩ ኦፕን ብዝኾነ፣ ግሉጽ ብዝኾነ ናይ ብሓቂ ኣካደሚክ ክትዓት ከኣ ኣሎ። ከምኡ እንተ ጌርና ኢና ከኣ ናይ ብሓቂ ክነመሃሃር ንኽእል ማለት እዩ። ነቶም መጽናዕቲ ዝገብሩ ክነምህሮም ንኽእል። በቲ ሓደ ወገን ከኣ ንኤርትራ ዓቢ ትምህርቲ እዩ እዚ። ምኽንያቱ ኣዝዩ ሃጓፋትና ከነለሊ፣ ኣብ ኩሎም እዞም ዓውድታት ተጠቕሱ ሃጓፋትና ከነለልን ኣብቶም መጽናዕቲ ተመርኲስና ከኣ ስጉምትታት ወሲድና ንኸንእርምን ዝሕግዘና ወረቓቕቲ ከኣ ቀሪቡ ኣሎ ማለት እዩ። እተን ዘቐመጥናየን ዕላማታት ወቒዕናየን ኢና እየ ዝብል። ምኽንያቱ ሓንቲ ምስሊ ናይ ኤርትራ ናይ ብሓቂ ብግቡእ ምንጽብራቕ እያ ትብል። ስለዚ እቲ ኣብ ደገ ብኣና ኣብ ኢንተርኔት ይኹን ኣብ ሶሻል ሜድያ ይኹን ኣብ መጻሕፍቲ ይኹን ናይ ኤርትራ ዘይፈልጡ ዝገልጽዎ፣ ሕጂ ግን ናይ ብሓቂ ናይ ኤርትራ ብዝፈልጡ ኤርትራውያን ይኹኑ ወጻእተኛታት ይኹኑ ዝተሰርሐ ብዙሕ መጽናዕትታት ስለ ዘሎ ነቲ ሓሶት ዘቃልዕ ብዙሕ ወረቓቕቲ ቀሪቡ እዩ ማለት እዩ። በቲ ሓደ ወገን ከኣ ሃጓፋትና ኣለሊና ኣለና። ኣብዚ ዘለለናዮ ክንሰርሕ ከኣ ይሕግዘና እዩ ማለት እዩ። ኣብዚ ኣህጉራዊ ዋዕላ ኣብ ተፈጥሮኣውን ማሕበራውን ስነ ፍልጠት፣ ሕርሻን ባህርያዊ ጸጋታትን፣ ስነ ጥንትን ሃገራዊ ውርሻታትን፣ ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠት ጥዕናን፣ ፖለቲካን ዞባውን ኣህጉራውን ጉዳያትን፣ ስነ ፍልጠትን ቴክኖሎጂን፣ ከምኡውን ኣብ ኣፋዊ ግጥምን ስነ ሙዚቃን ዘተኮሩ ልዕሊ 150 መጽናዕታዊ ወረቓቕቲ ቀሪቦም። ካብ ጀርመን፣ ኢጣልያ፣ ዓዲ እንግሊዝ፣ ህዝባዊት ሪፓብሊክ ቻይና፣ ፌደሬሽን ሩስያ፣ ሃንጋሪ፣ ህንዲ፣ ግብጺ፣ ኡጋንዳ፣ ሶማልያ፣ ሱዳን፣ ኩባ፣ ሕቡራት መንግስታት ኣሜሪካ፣ ካናዳን ካልኦትን ዝመጹ ኤርትራውያንን ወጻእተኛታትን ዝተሳተፍዎ ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት፣ ጉጅለኣዊ ዘተ፣ ሓባራዊ ዘተ፣ ዓውደ መጽናዕትታት ከምኡውን ስእላውን ባህላውን ምርኢት ዘጠቓለለ እዩ ነይሩ። ልዕሊ 1250 ኤርትራውያን ተቐማጦ ስዊዘርላንድ ውዳቤና ነጽንዕ ክብርታትና ክንኩልዕ ብዝብል ቴማ ኣብ ምሕያል ውዳቤታቶም ዘተኮረ ሰሚናር ብ4 ጥሪ ኣብ ጀኔቫ ኣቃኒዖም። ፈጻሚ ጉዳያት ኤምባሲ ኤርትራን ቀዋሚ ወኪል ኤርትራ ኣብ ቤት ጽሕፈት ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀኔቫ ኣቶ ሃብቶም ዘርኣይ ንልምዓታዊ ጉዕዞ ኤርትራ ከምኡውን ንህሉው ኩነታት ዞባናን ዓለምናን ብዝምልከት ሰፊሕ መብርሂ ድሕሪ ምሃብ ሃገራዊ ውዳቤታት ብምሕያል ኣበርክቶኻ ምዕዛዝ መድረኻዊ ተልእኾ ከም ዝኾነ ኣብሪሆም። ተጻብኦታትን ሸርሕታትን ጸላእትን ተጸባእትን መልክዓቱ ይቀያየር እምበር ዘዕርፍ ከም ዘይኮነ ዝጠቐሰ ኣቶ ሃብቶም፣ ከም ወትሩ ፍልጠት፣ ሞያን ዲስፕሊንን ዓጢቕና ብልዑል ንቕሓት ክንብድሆ ከም ዝግባእ፣ ኣብዚ መዳይ እዚ ድማ ምውርራስ ክብርታት ናይ ቀዳምነታት ቀዳምነት ስለ ዝኾነ፣ ማሕበረ ኮማት ብዝለዓለ ትኹረት ክሰርሓሉ ከም ዝግባእ ኣገንዚቦም። ሓላፊ ህዝባዊ ጉዳያት ኣቶ ተወልደ ዮሃንስ ብወገኑ፣ ኣብ ወጻኢ ዝነብሩ ኤርትራውያን መንነቶም ኣብ ምዕቃብ ይኹን ተሳትፎኦምን ኣበርክቶኦምን ኣብ ሃገራውን ማሕበረ ኮማውን ዕማማት ንምዕዛዝ ውዳበ ቀንድን ኣውራን ስለ ዝኾነ ብዕቱብ ከም ዝስርሓሉ ኣተሓሳሲቦም። ተሳተፍቲ ብወገኖም ውዳቤኦም ንምስፋሕን ብምሕያልን ሃገራዊ መደባት ንምዕዋት እጃሞም ከም ዘበርክቱ ኣረጋጊጾም። ኣብ መወዳእታ ናይዚ ብባህላዊ መሰናድኦ ዝደመቐ መደብ፣ ብኤምባሲ ኣብ ዝውደብ ንጥፈታት ወለንታዊ ኣበርክቶ ንዝገበሩ ውልቀ ሰባት ናይ ምስጋና ወረቐት ተዓዲሎም። ምምሕዳር ንኡስ ዞባ ድገ ዝውጠኑ መደባት ንምዕዋትን ተጠቃምነት ሕብረተሰብ ኣብ ትካላት ማሕበራዊ ኣገልግሎት ንምዕባይን ዝዓለመ ርክብ ምስ ወከልቲ ህዝብን ኣካላት መንግስትን ኣካይዱ። ኣመሓዳርቲ ንኡስ ዞባ ኣቶ ሁመድ ኤላ ኣብ ዝሃቦ መግለጺ፣ ዝውጠኑ ልምዓታውን ምምሕዳራውን መደባት ብዘይንቑሕ ተሳትፎ ሕብረተሰብ ክዕወቱ ስለ ዘይክእሉ፣ ተሳትፎ ሕብረተሰብ ምርግጋጽ ቀዳምነት ክወሃቦ ዝግባእ ዕማም ምዃኑ ገሊጹ። ኣካያዲ ስራሕ ኣቶ ተኽለ ሃይማኖት ዘርኣብሩኽ ብወገኑ፣ መንግስቲ በብእዋኑ መሰረታውያን ኣገልግሎታት የዋድድ እኳ እንተሎ፣ ብሰንኪ ዘይምጥርናፍ ዓድታትን ካልእ ሕጽረታትን ተጠቃምነት ሕብረተሰብ ከምቲ ዝድለ ከም ዘይዓበየ ብምጥቃስ፣ ኣመሓደርቲ ከባብን ኣነባበርቲ ዓድን ኣብዚ መዳይ እዚ ጸቒጦም ክሰርሑ ኣተሓሳሲቦም። ተሳተፍቲ ብወገኖም ኣበርክቶኦም ንምዕዛዝ ቅሩብነቶም ብምርግጋጽ፣ ሕጽረታት ንምምላእ ኣብ ዝውሰድ ተበግሶ ከም ዝሳተፉ ኣረጋጊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታትን ምኽባር መሰላት ቆልዑን ደቂ ኣንስትዮን ዘተኮረ ዘተ ብ4 ጥሪ ኣብ ባጽዕ ኣካይዱ። ወኪል እቲ ጨንፈር ኣቶ እስማዒል ዑስማን ኣብ ዝሃቦ መግለጺ፣ ብደረጃ ዞባ ኣስታት 46,000 ህዝቢ ዝተሳተፎ ኣስተምህራዊ ጎስጓስ ከም ተኻየደ፣ ኣብ ንኡስ ዞባታት ባጽዕ፣ ቅሮራን ዳህላክን ድማ ዳህሳስ ከም ተገብረ ኣብሪሆም። ሓለፍቲ ንኡስ ዞባታት ብግዲኦም ኣብ ነፍሲ ወከፍ ንኡስ ዞባ ብዛዕባ ዘለዉ ብድሆታት፣ ከምኡውን ምስ መሻርኽቲ ዓበይቲ ዓድን መራሕቲ ሃይማኖትን ዝተገብሩ ርክባትን ውጽኢቶምን ዝርዝራዊ ሓበሬታ ድሕሪ ምሃብ፣ ንቕሓት ሕብረተሰብ ንምብራኽ ዝካየዱ ጎስጓሳዊ ኣስተምህሮ ብዝለዓለ ክድፋኣሎም ተላብዮም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሓ ድማ፣ ጎዳእቲ ልምድታት ንምቁጽጻር ዝካየድ ዘሎ ስራሓት ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ንዝያዳ ውጽኢት ተራ ህዝብን መሻርኽትን ክዓዝዝ ኣዘኻኺሮም። ሚኒስትሪ ሕርሻ፣ ሃብታም መኣዛዊ ትሕዝቶ ዘለዎ መግቢ ናብ ዝተፈላለየ ከባቢታት ንምብጻሕን ስድራ ቤታት ኣብ ዕለታዊ ኣመጋግበአን ከም ዘዘውትርኦ ንምግባርን ዘካይዶ ዘሎ ጻዕሪ ብምቕጻል፣ ምስ ሃማደኤ ተሓባቢሩ ኣብ ንኡስ ዞባ ቁርደት ን60 ደቂ ኣንስትዮ ስልጠና ምድላው ማእዛዊ መግቢ ወዲቡ። ሓላፊት ጨንፈር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዝሃበቶ ቃል፣ እቲ ስልጠና መቐጸልታ ናይቲ ኣቐዲሙ ኣብ ባረንቱን ሃይኮታን ዝተዋህበ ተመሳሳሊ ስልጠናታት ከም ዝኾነ ብምጥቃስ፣ ደቂ ኣንስትዮ ብሓፈሻ ኣዴታት ከኣ ብፍላይ ኣብ ከባቢአን ዝርከብ ሕርሻዊ ፍርያት ተጠቒመን ብዝቐለለን ዝሓሰረን ኣገባብ መኣዛዊ ትሕዝቶ ዘለዎ መግቢ ንምድላው ዝዓለመ ከም ዝኾነ ገሊጻ። ክኢላ ዕቤት ናብራ ወይዘሮ ኣበባ ዘርእዝጊ ብወገና ኣብቲ ስልጠና 30 ካብ ምምሕዳር ከባቢ ዓደርደ፣ 30 ከኣ ካብ ከተማ ቁርደት ከም ተሳተፋ ኣረዲኣ። ኣመሓዳሪ ንኡስ ዞባ ቁርደት ኣቶ ኢሳቕ ጥዑም ኣብ ዝሃቦ መዛዘሚ ቃል፣ እቲ ንደቂ ኣንስትዮ ብሓፈሻ ነዴታት ከኣ ብፍላይ ዝተዋህበ ስልጠና፣ ጥዕና ስድራ ቤታት ብምውሓስ ጥዑይን ኣፍራይን ሕብረተሰብ ንምህናጽ ኣብ ዝግበር ጻዕሪ እወታዊ ኣስተዋጽኦ ከም ዝህልዎ ብምጥቃስ፣ ሰልጠንቲ ዝቐሰምኦ ሞያ ኣብ ግብሪ ከውዕሎን ናብ ካልኦት ከመሓላልፎን ኣዘኻኺሮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይናን ናሚብያን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እዚ ስምምዓት እዚ ዝተበጽሐ ኣብ ኣርባዕተ ሃገራት ኣፍሪቃ ዑደት ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 6 ጥሪ ምስ ላዕለዎት ሰብ መዚ ናሚብያ ኣብ ዘካየዶ ርክብ እዩ። ክልቲኣተን ሃገራት ኣብ ቁጠባዊ፣ ንግዳዊ፣ ወፍራውን ዲፕሎማስያውን ጽላታት ንዘለወን ምትሕግጋዝ ከስፍሓ ከኣ ተረዳዲአን ኣለዋ። ናሚብያ ንፖሊሲ ሓንቲ ቻይና ከም እተኽብር ብምርግጋጽ፣ ኣብ ደሴት ታይዋን ንዝግበር ግዳማዊ ምትእትታው ከም እትቃወሞ ኣነጺራ ኣላ። ቻይና ብወገና ንናሚብያ እትገብሮ ኩሉ መዳያዊ ደገፍ ከም እተሐይሎ ኣፍሊጣ። ሚኒስተር ጉዳያት ወጻኢ ቻይና ዋንግ ዩ ዑደቱ ናብ ናይጄርያ፣ ዲሞክራሲያዊት ሪፓብሊክ ኮንጎን ጫድን ብምቕጻል ተመሳሳሊ ስምምዓት ክኽትም ትጽቢት ይግበረሉ። ነበርቲ ደሴት ኦኪናዋ ጃፓን ሎሚ 7 ጥሪ ንወተሃደራዊ ህላወ ኣሜሪካ ኣብ መሬቶም ዝቃወም ሰፊሕ ሰላማዊ ሰልፊ ኣካይዶም። እቲ ሰልፊ ኣሜሪካ ኣብቲ ከባቢ ንዘሎ መዓስከራታ ከተስፍሖ ምስ መንግስቲ ጃፓን ከም ተሰማምዐት ድሕሪ ምቅሊሑ እዩ ስዒቡ። ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ጠንቂ ዝተፈላለየ ገበናት ኮይኑ ከም ዘሎ ዝወቐሱ ሰልፈኛታት ብቕልጡፍ ክወጽእን እቲ ተበጺሑ ዘሎ ስምምዕ ክስረዝን ጸዊዖም። ሰራዊት ኣሜሪካ ካብ 1972 ክሳብ 2023 ኣብ ደሴት ኦኪናዋ ልዕሊ 6200 ገበናት ከም ዝፈጸሙ እዮም ጸብጻባት ዘረድኡ። 70 ሚእታዊት ናይቲ ኣብ ጃፓን ተደኲኑ ዘሎ መዓስከራት ኣሜሪካ ኣብቲ 1 ሚእታዊት ካብ መሬት ጃፓን ዝሽፍን ደሴት ኦኪናዋ ከም ዝርከብ ይጥቀስ። ነበርቲ ናይታ ደሴት ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ርዕኡ ጠቕሊሉ ክወጽእ ክጠልቡ ናይ ፈለማ ከም ዘይኮነ ዝፍለጥ እዩ። ኣሜሪካ ኣብቲ ኣብ ጃፓን ደኲናቶ ዘላ 15 መዓስከራት ልዕሊ 55,000 ወተሃደራት ኣዋፊራ ከም ዘላ ይግለጽ። ማሌዥያን ሲንጋፖርን ንግዳዊ ዝምድነአን ንምምዕባል ኣብ ማሌዥያ ዘመናዊ ቁጠባዊ ዞባ ክሃንጻ ተሰማሚዐን። እቲ ኣብ ቀረባ መጻኢ ተግባራዊ ከም ዝኸውን ዝተገልጸ ፕሮጀክት ኣብ ምምዕባል ወፍርን ምንቅስቓስ ህዝብን ተርኡ ልዑል ምዃኑ ከኣ ሓቢረን። እዚ ከምዚ ኢሉ እንከሎ ማሌዥያን ሲንጋፖርን መስመር ባቡር ምድሪ ንምስፋሕ ከም ተረዳድኣ ኣፍሊጠን። ዕለታዊ ኣሽሓት ማሌዥያውያን ንስራሕን ትምህርትን ብመስመራት ባቡር ናብ ሲንጋፖር ከም ዝኣትዉ እዩ ዝጥቀስ። ንግዳዊ ምልውዋጥ ናይዘን ጎረባብቲ ሃገራት ዓመታዊ እናወሰኸ ይመጽእ ከም ዘሎ ጸብጻባት ይሕብሩ። ኣብ ዞባ ቲበት ናይ ህዝባዊት ሪፓብሊክ ቻይና ብዝተኸስተ 6.8 ሬክተር ምንቅጥቃጥ መሬት ሰብኣውን ንዋታውን ክሳራ ወሪዱ። በቲ ኣብ 10 ኪሎ ሜተር ማዕሙቕ ዘጋጠመ ተፈጥራዊ ሓደጋ ዛጊት ልዕሊ 120 ሰባት ከም ዝሞቱ ዝሓበሩ ጸብጻባት፣ ህሱያት ዝርከብዎም ልዕሊ 130 ቆሲሎም ብምህላዎም ቁጽሪ ምዉታን ክውስኽ ከም ዝኽእል ኣሚቶም። ብዘይካዚ በቲ ምንቅጥቃጥ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ከኣ ብፍላይ ከቢድ ዕንወት ከም ዝወረደ ተገሊጹ ኣሎ። ድሕሪ እቲ ቀዳማይ ሓደጋ ዝተኸስተ ድሕረ ምንቅጥቃጣት ነቲ ክሳራ መሊሱ ከም ዘዕበዮ ከኣ ተፈሊጡ። እቲ ምንቅጥቃጥ ኣብ ገለ ክፋላት ህንድን ኔፓልን እውን ከም ተሰምዐ ተቓሊሑ። ፓኪስታን ኣብ ዝሓለፈ ወርሒ ታሕሳስ ኣብ ግዝኣት ኣፍጋኒስታን ንዝፈጸመቶ መጥቃዕቲ ኣየር ብትሪ ከም እትኹንኖ ህንዲ ሓቢራ። እቲ ደብዳብ ንልኡላውነት ኣፍጋኒስታን ዝጥሕስ ኣብ ርእሲ ምዃኑ፣ ንጸጥታ ናይቲ ዞባ ብኣሉታ ከም ዝጸሉ እያ ህንዲ ወቒሳ ዘላ። ፓኪስታን ብ24 ታሕሳስ 2024 ኣብ ግዝኣት ኣፍጋኒስታን ብዘካየደቶ ንሽበራውያን ዒላማ ዝገበረ ምንባሩ ዝተገልጸ ደብዳብ 46 ሰባት ከም እተቐትሉ ዝዝከር እዩ። ይኹን እምበር፣ ኩላቶም በቲ ደብዳብ ዝተቐትሉ ሰላማውያን ሰባት ምዃኖም ዝሓበረ መንግስቲ ኣፍጋኒስታን ናይ መልሰ ግብሪ መጥቃዕቲ ከም ዘካየደ ዝፍለጥ እዩ። በዚ ኸኣ ኣብ መንጎ ጎረባብቲ ሃገራት ፓኪስታንን ኣፍጋኒስታንን ዕጥቃዊ ግጭት ከይውላዕ ተሰጊኡ ምጽንሑ ናይ ቀረባ ተዓዘብቲ ይገልጹ። ጸጥታ ክልቲኣተን ሃገራት ብሰንኪ ተደጋጋሚ ሽበራዊ ተርእዮታት እናንቆልቆለ ክመጽእ ምጽንሑ እዩ ዝሕበር። ኣብ ዓመተ 2024 ኣብ ፓኪስታን ብዝተፈጸመ ሽበራዊ መጥቃዕትን ግጭታትን ልዕሊ 2500 ሰባት ከም እተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይናን ፔሩን ኩሉ መዳያዊ ዝምድነን ንምድንፋዕ ዘኽእል ስምምዓት ከቲመን። ሰብ መዚ ክልቲኣተን ሃገራት ትማሊ 6 ጥሪ ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ምምዕባል ቁጠባ፣ ንግድ፣ ወፍሪ፣ ጸዓትን ባህልን ኣብ ዝርከብዎም ጽላታት ከም ዝተሓጋገዛ ገሊጸን። ንምትግባር ቀጻሊ ናይ ምኽኻር ርክባት ከኣ ከም ዝካየድ ክልቲኣተን ሃገራት ሓቢረን ኣለዋ። ህዝባዊት ሪፓብሊክ ቻይና ንዝሓለፈ 10 ዓመታት ዝዓበየት ንግዳዊት መሻርኽቲ ፔሩ ኮይና ምጽንሓ ጸብጻባት የረድኡ። እስራኤል ኣብ ልዕሊ ወሽመጥ ቃዛ ብእተካይዶ ዘላ ደብዳብ ተነጽሎ ከጋጥማ ከም ዝኽእል ይግለጽ ኣሎ። እዚ ተሓበረ ኣብ 2024 ኣብታ ሃገር ቁጽሪ በጻሕቲ ብልዕሊ 68 ሚእታዊት ከም ዘንቆልቆለ ድሕሪ ምቁልሕ እዩ። በጻሕቲ ብሰንኪ ጸጥታዊ ስግኣት ከምኡውን ነቲ ኣብ ልዕሊ ወሽመጥ ቃዛ እተካይዶ ዘላ ደብዳብ ብምቅዋም ናብ እስራኤል ዝገብርዎ መገሻታት ከም ዘጉደሉ እዮም ዝሕብሩ ዘለዉ። ኣብ ዓመት 2024 ናብ እስራኤል ካብ ዝገሹ እቶም ዝበዝሑ መሻርኽታ ካብ ዝኾና ኣሜሪካ፣ ብሪጣንያን ፈረንሳን ምንባሮም እዩ ዝጥቀስ። እስራኤል ኣብ ወሽመጥ ቃዛ ድሕሪ ዝጀመረቶ ወተሃደራዊ ስርሒት፣ ሓያሎ ሃገራት ምስኣ ንዝጸንሐን ዲፕሎማስያዊ ዝምድና ከም ዝበተኻ ዝዝከር እዩ። በቲ ገና ዝቕጽል ዘሎ ወተሃደራዊ ስርሒት ልዕሊ 46,000 ፍልስጤማውያን ከም እተቐትሉ ይግለጽ። ዜናታት ንምዝዛም ኣርእስተ ዜና ክደግመልኩም። ኣህጉራዊ ዋዕላ መጽናዕትታት ኤርትራ 2025 ብዓወት ተዛዚሙ። ኤርትራውያን ተቐማጦ ስዊዘርላንድ ኣብ ምሕያል ውዳቤታቶም ዘተ ሰሚናር ኣቃኒዖም። ምምሕዳር ንኡስ ዞባ ድገ ተሳትፎ ህዝቢ ኣብ መደባት ልምዓት ንምዕባይ ዘትዩ። ቻይናን ናሚብያን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ነበርቲ ደሴት ኦኪናዋ ጃፓን ወተሃደራዊ ህላወ ኣሜሪካ ኣብ መሬቶም ዝቃወም ሰላማዊ ሰልፊ ኣካይዶም። ማሌዥያን ሲንጋፖርን ንግዳዊ ዝምድነአን ንምምዕባል ቁጠባዊ ዞባ ክሃንጻ ተሰማሚዐን። ክቡራትን ክቡራንን፣ ንሎሚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፈው መደባትና ንሓድገኩም። ብወገነይ ብሩኽ ምሸት።